ሰለስተ ዓበይቲ ርእሰ ጉዳያት ኣለዉ። ካብዞም ኣብ ሱዳን ዘጋጠመ ውሕጅ፣ ከምኡ እውን ብተመሳሳሊ ኣብ ትግራይ ዘሎ ናይ ግፋ ውሕጅ፣ ኣብ ትግራይ ቀንዩ ኣሎ ዝተባህለ ውግእ ማለት እዩ፣ ኣብ ጫፋት ኣምሓራ ክልልን ትግራይ ክልልን ማለት እዩ፣ ዝቐነየ ውግእ ዝበሎ ወዲ ጣባን፣ ነዚ ጉዳይ እዚ ሰምሃል መለስ ዜናዊ ዘውፃቶ ምስጢርን ብካሊእ ጉዳይ እውን ካልኦት ናይ ሎማዓንቲ ጉዳያት ኣለዉ። ንበዓል ዳዊት ከበደ ተስፋይ ዝተዛረቦ ዘረባን ካልኦት ምስዚ ተታሒዞም ዝቐረቡ ቪድዮታትን ኣብ ናይ ሎማዓንቲ ቪድዮ ክንድህስሶም ኢና። እዚ ሽደን ሪኣክትስ ዋን እዩ። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ክትጅምርዎ እየ ዘተባባዕኩም ማለት እዩ። ወል ነባራት እንድሕር ደኣ ኮይንኩም ድማ ሃናጻይ ርእይቶ ገዲፍኩምለይ ክትከዱ እላበወኩም። እዞም ሃነጽቲ ርእይቶ ዝሃቡኒ ብዙሓት ሰባት ኣለዉ። ካብኣቶም ገለ ከንብበልኩም እየ። ኣቀራርባኻ ደስ ክብል፣ ጅግና ቀጽሎ ዝበለኒ ክፍለዝጊ ማለት እዩ፣ ፎቶር ማለት እዩ። ክፍለዝጊ ፎቶር ብጣዕሚ ይቐንየለይ፣ ክብረት ይሃበለይ። እሺ ክቕጽሎ እየ ሓወኒ ማለት እዩ። ሳሚ ካሕሳይ ዝሃበኒ ርእይቶ እዩ። ስለምንታይ ኢኻ ንስኻ ኩሉ ግዜ ትሕሱ? እቲ ኣብ ቪድዮታትካ እትጽሕፎ ኣርእስትኻ ካሊእ፣ እቲ ተቕርቦ መልእኽቲ ካሊእ ካሊእ እንዳገበርካ ህዝቢ ተታልል ኣለኻ ዝብል ርእይቶ ኣለዎ ማለት እዩ። ኖ፣ እቲ ኣርእስቲ ኩሉ ናይቲ ቪድዮ ኣርእስቲ ኣብ ሓደ ኣይጸሓፍን። ኪወርድ ወይ ከዓ ወሳኒ ቃል ዝኾነ ቃል እዩ ዝጸሓፍ። እቲ ዝዛረቦ ግን ዘየለ ኣብ ኣርእስቲ ወይ ኣብ ታይትል ቦግ ኣቢለ ፈጢረ ኣይዛረብን እየ። ምስኡ ዝተተሓዘን ምትሓዝ ዘለዎን ነገር እየ ከዓ ዝድህስስ ሳሚ ሓወይ ማለት እዩ። እንደን ከምኡ እንተመሲሉካ ከዓ ይቅርታ ማለት እዩ። To the point, to the point. ጴጥሮስ ገብረ መድህን ሽደን፣ ኣብታ ናይ ጽባሕ ንሓልማን ንተግሃላን ባህርያውን ነባርን ቁርኖ ቦታኻ ኣብ ቅድሚት እዩ። ስለዚ keep it up እዩ ዝብለኒ ዘሎ ማለት እዩ። ቀጽለሉ ዝዓይነት እዩ። ኣብ ቅድሚት እንተጌርካኒ ይቐንየለይ፣ ክብረት ይሃበለይ ማለት እዩ። ኪዳነ ጸጋይ ሽደን፣ ከም ሽምካ ሽደን ኢኻ፣ በርትዕ፣ ኩሉ ኣቃልዓዮ ይብለኒ ኣሎ። ካብዚ ኣረጋዊ ከበደ ኪዳነ ጸጋይ ይቐንየለይ፣ ሚዛናዊ ርእይቶኻን ሓሳባትካን ብጣዕሚ እዩ ዝምቾ፣ ቀጽለሉ ዝበለኒ እዩ። ንኹልኹም ማለት እዩ ክብረት ይሃበለይ፣ ይቐንየለይ፣ ብጣዕሚ እየ ዘመስግነኩም። Thank you። ሶ ከምዚ ትሪእዎ ዘለኹም ርእይቶ ንዝህቡኒ ሰባት ኩሎም ማለት እዩ ክብረት ይሃበለይ፣ ይፈትወኩም እየ። እንተ ናብ ናይ ሎማዓንቲ ቪድዮ ከዓ ክንሰግር ኢና። ናብ ናይ ሎማዓንቲ ቪድዮ ኣገዲድካ ናብ ሞት ኣውያት ካብ ዓዲግራት ዝብል ቪድዮ እዩ። ኣብ ዓዲግራት ከባቢ ዘለዉ ብጽሑልና ይብሉ ኣለዉ። ርድኡና ማለት ድምፂ ኩኑና ይብሉ ኣለዉ። ይበኽያ ኣለዋ ኣዴታት። እንታይ ምዃኑ ኣይፍለጥን። ረእይዎ ኢኹም። ካብዚ ክጅምር እዩ፣ ክንዛረበሉ ኢና። እዚ ዝረኣኹሞ ቪድዮ ኣብ ዓዲግራት 01 ምንፃወርቂ ዝተባህለ ዳርባ ፅባህ ቤተ ክርስቲያን እዩ። ኣቱም ትገፉ ዘለኹም ድማ ናይ ግዜ ጉዳይ እምበር ማንም ሰብ ዝለቀኩም ሰብ የለን። እዞም ቆልዑ ከምቲ ትርእይዎም ዘለኹም ድማ ኣብ ዓዲግራት ኮይኖም ኣብ ምንፃወርቂ ማለት እዩ ኣይትወስድናን ኢሎም ንድሕሪት እዮም ሸጒጦሞ እኒው። ንሰብ ናባሳበሱ፣ ንሰብ ናወቕዑ፣ ንወጣታት ብጥይት ናወቕዑ ትርእይዎም ኣለኹም ማለት እዩ። ኣብ ወሎ ዝተገብረ ጽዕጹዕ ኲናት፣ ኣብዚ 45 መዓልቲ ክግበር ዝቐነየ ጽዕጹዕ ኲናት ብዓወት ናይቶም ጽምዲ ሓይልታት ተዛዚሙ ኣሎ። ግርም። ሕጂ ኮንቴክስት ምእንታን ክህልወኩም እየ ንእሽተለይ ግዜ ህብ ኣቢለኩም ካብቲ ቪድዮ። ሓቂ ንምዝራብ እቲ ኮንቴክስት ከዓ እንታይ እዩ ተረዲኡኩም ይኸውን ኢለ ተስፋ ገብር። እቲ ግፋ ብመሰረቱ፣ መሰረታዊ ትሕዝቶ ናይቲ ግፋ ንጽምዶ ወይ ከዓ ንጻመድ ኣለና ንዝብሉ ሓይልታት ናይ ውግእ ስልትን መሳርሕን እዩ ኢለኩም። በዚ ይግፈፍ ኣሎ፣ ብኽያት ኣሎ፣ ኣውያት ኣሎ፣ ንዓድኻ ትስለፍ ንምዕራብ ትግራይ ወዘተ ዝብል እዩ። በዚ ግን ውግእ ንገብር ኣለና፣ ኣብኡ ከዓ ኣድማዒ ውፅኢት ኣምፂእና እንዳበለ እዩ ዝዛረብ ዘሎ ወዲ ጣባ ማለት እዩ። ሶ ሓንቲ ነገር እዩ ተዘኪሩኒ ነቲ ቪድዮ እዚ ምስ ረኣኽዎ። ዝኾና ሰበይቲ ነይረንሲ ምራኽ ኣብ ደገ ኣሲረንኦ ነይረን። ሕጂ ዝናብ ከዓ፣ ሓያል ዝናብ ከዓ ይመፅእ ነይሩ። ተን ሰበይቲ ነቲ ዝናብ ሪኦኖ ብርሑቕ፣ ግን ነቲ ምራኽ ከድሕኖ ኣይከኣላን። ሕጂ ኣብ ዘለዎ ጠጠው ኢለን እንታይ ኢለን ይበሃል? መሞቲቱ መጺኣቶ እዛ ምራኽ፣ መቕተሊኡ መጺእዎ እዚ ምራኽ፣ መሞቲቱ መጺኣቶ እዛ ምራኽ ኢለን ተዛሪበን ይበሃል። እንታይ ማለት እዩ ትርጉሙ? ከምጽኦ ፈሪሐን ኣለዋ፣ እዛ ኩነታት ከኣ የሪኣ ኣለዋ ማለት እዩ። ህወሓት እሲ መጥፊእታ እያ ትኩዕት ዘላ። I don't know ንምንታይ ከምዚ ከም ዝገበረት። መወዳእታ ተስፋ ድያ ስኢናትሉ ወይ ተሓዲሰ ተመሊሰ ገለ ሳምቲንግ ዝበሃል ነገር ድያ ወዲኣ ኮይና ኣይፈልጥን። ምስ ህዝቢ ተባኢስካ፣ ህዝቢ ኣብኪኻ፣ ህዝቢ ኣንቢዕኻ እተድሕኖ ዓዲ ዝመፅእ ዓዲ እንታይ ምዃኑ ኣይፈልጥን። ከመይ ጌራ ከምኡ ክትገብር ከም ዝሓሰበት ማለት መን ኣማኺርዋ ተኢልኩም፣ ኦፍኮርስ ከምዚ ዓይነት ምኽሪ ካብ ሻዕብያ እንተዘይኮይኑ ካብ ካሊእ ክኸውን ኣይክእልን። ንምንታይ? ህዝቡ ናቱ ኣፅኒቱ ናቱ ኣባዲሙ ስለ ዘሎ፣ ብከምዚ ገይሩ ስለ ዘባደሞም ከመይ ጌርካ ኣባዲምካዮም ዝብል ምኽሪ ካብኣ ወሲዳ። እዚ እውን ይዛረብ ኣሎ። ካብቶም ቃል ኣቐበልቲ ናይ ፅምዶ ሓደ እዩ። ተዓዊትና ኣለና እቲ ጉዳይ ይብል ኣሎ። ኣይተዓወትካሉን። ኣፍተር ኦል ትውግእ ተዓዊትካ ኣሎ ክትከውን ትኽእል ኢኻ። ካብ ልቢ ህዝቢ ግን ትፈሓቕ ኢኻ ዘለኻ። ትዕወተሉ ኣይኮንካን ዘለኻ፣ ትጠፍእ ኢኻ ዘለኻ። ሶ እንታይ ይብል ነይሩ ኣብ ናይ ትማሊ? ኣርጀንቲና ዋንጫ ወሲዳ፣ ኬፕ ቨርዴ ልብና ወሲዳ ዝብል ኣሎ ኣብ ኮሜንት ሓድሽ መፂኡ ዘሎ ማለት እዩ። ኬፕ ቨርዴ ዝበሃል ተፃወቲ፣ ፅቡቃት ተፃወትን ደስ በሃሊ ቮዚና ዝበሃል በረኛ ነይርዎ። ልቢ ምዕዋትን ዋንጫ ምውሳድን በበይኖም በበይኖም እዮም። ልቢ ህዝቢ ምውሳድን ኣብ ኩናት ምዕዋትን ካሊእ ጉዳይ እዩ። ውግእ እንታይ እዩ? እንታይ ንክገብር እዩ እቲ ውግእ ዝካየድ ዘሎ? እንተዘይተፈሊጡ፣ ውፅኢቱ ዘይተፈለጠ ውግእ ዕንወት እምበር ውፅኢት ክህሉ ኣይክእልን። ሶ ህዝቢ እኳስ ኣይፈልጦን ይግበር ምህላው ማለት እዩ። ወዲ ጣባ ግን ይፈልጥ። ናይ ፅምዶ ሓይሊ እያ። ከቢድ ሰፍ ዘይብል ወታደራዊ ክሳራ ኣጋጢምዎ ኣሎ እቲ ናይ ብልፅግና መንግስቲ። ካልኣይ፣ ከም ሓበሬታ፣ ተወሳኺ ሓበሬታ፣ ትግራይ ካብ ኣላማጣ ንኔው፣ ካብ ኣላማጣ ንነጀው ንውሽጢ ትግራይ ማለት እዩ፣ ዝኾነ ይኹን ናይ መኪና ምንቅስቃስ ከይግበር፣ ዝኾነ ይኹን ካብ ናብ ትግራይ ማካይን ከይወፃ ከይኣትዋ ከልኪሎም ኣለዉ። ሓደ ግዜስ ሓራይ ካብ ትግራይ ናብ ትግራይ ከይወፃ ከይኣትዋ ከልኪሎም። ግርም፣ እንታይ እየን ተኸልኪለን? ስንቂ ከይኣቱ፣ መነገዲ ናይ ንግዲ ሸቐጣት ከይኣቱ፣ ኣቑሑት ከይኣቱ እዩ። መኪና ካሊእ ትገብር ተነይራ ኣይንፈልጥን ንሕና። ናይ መኪና ዕላማ ግን ሓደ ሰብ ነጋዳይ እንድሕር ኮይኑ ክነግድ፣ ሸቐጥ ክኣቱ እንድሕር ኮይኑ ክኣቱ፣ ቀረብ ክኣቱ ተኮይኑ ክኣቱ እዩ። እቲ ዋና ዕላምኡ እዚ እዩ። እዚ ንኸይግበርሲ ሓፂሮም እዩ ዝብል። በበይ ይኣቱ ኣሎ ማለት እዩ። ፅባሕ ከዓ ተኸቢብና 360 ዲግሪ ዝብል ድምፂ ክትሰምዑ ኢኹም። ባዕሎም እዮም ከልኪሎም፣ ባይዘወይ። ከይወፃ መኻይን ከልኪሎም ኣለዉ። ገለገለ ዘምልጣ ዘለዋ መኻይን ድማ እዘን ሚኒባስ ተይተረፋ፣ እዘን ህዝቢ ዝፅዕና ነብራ እንተይተረፋ ሒዙ ሰብ ዝስደድ እውን ኣሎ። ሪኤ ኣለኹ ብነዊሕ መኻይን ማለት እዩ። ዓዲ ትባድም ኣላ፣ ትባድም ኣላ፣ ትፈርስ ኣላ ሲሪየስሊ ማለት እዩ። እዚ ማለት እዚ ንማሕበራዊ ሚድያ ዶ ንገለ ዶ ኢሉ ዝዛረቦ ኣሎ ኢልኩም ትሓስቡ ትኾኑ። እቲ ሓቂ ግን ኦፍኮርስ ኣብ ማሕበራዊ ሚድያ ይዛረቦ ኣለኹ፣ ግን ሓቂ እየ ዝዛረቦ ዘለኹ ማለት ኣስጋኢ ኩነታት ስለ ዝኾነ ማለት እዩ። እዚስ I don't know፣ የፍርሕ እዩ። ከም ህዝቢ ክንባድመሉ ንኽእል ውግእ ጥሜት ጥራሕ ኣይኮነን። ከምዚ ዓይነት ርኹስ ዝኾነ ስርዓት እውን ከባድመካ ይኽእል እዩ። እዚ ናይ በዓል ወዲ ጣባ ምዃኑ ረእይዎ። በዓል ወዲ ጣባ ነዚ ጉዳይ ዘቃልሕዎ ዘለዉ ብፅቡቕ ስጉምቲ ብዝብል እዩ። ናብ ትግራይ መኪና፣ ባዕልና መኪና እንድሕር ከሊእና፣ እንድሕር ዝኾነ ከየምፃን ከይወስዳ እንድሕር ከልኪልናየንሲ እንታይ ኢና ከልኪልና ዘለና ማለት እዩ? ኦፍኮርስ ሰብ ይወፀና ኣሎ እሞ እቲ ሰብ፣ ኦኬ፣ ስለዚ እቲ ሰብ ዝወፅእን እቲ ዝኣቱ ሸቐጥን ተመጣጣኒ እዩ። በዓል ዓርሲ ክኢሉ እዩ ትግራይ። ከምኡ እንተኮይኑ እውን ንገሩና። ከመይ ዝኣመሰለ ደልሃመት ዝኾነ ግዜ ከም ምዃኑ ግን ንማንም ሰብ ክበርሃሉ ኢለ እየ ማለት እዩ። ተብርህልያ ዘይርስዕ ዕውር እዩ እምበር በዓል ወዲ ጣባ ይዛረቡ ኣለዉ እዮም። እስኪ ናብዚ ናይ ሓውና ዘረባ ንስገር። ፃድቃን እንታይ ክብል ሰሚዐዮ? እዋ። 200 ገለን ሰብ እዮም መፂኦምና ኢሉ። እዋ። 200 ገለን ሰብ ግን ሓንቲ ታንኪ ኣርባዕተ ሰብ እዮም ዝሕዝዋ። ዝሕዝዋ። እዋ። ስለዚ 20 ታንኪ ተነይረን 80 ሰብ እዮም ዝሕዝወን ማለት እዩ። 80 ሰብ መፂኦምና ኣይኮንካን ትብል ሕጂ። እዋ። 20 ታንኪ ነይረን ኢኻ ትብል ዘለካ ማለት እዩ። እሱ ሲ ብቁፅሪ ሰብ ነቲ ሓገዝ ክገልፆ ፈቲኑ እዋ። ማለት እዩ። ሓንቲ ታንኪ ናይ ብርጌድ ቦታ፣ ናይ ክፍለ ሰራዊት ቦታ እያ ትዓፁ። ስለዚ ብርጌድ ሰዲዶምልና ኢኻ ክትብል ዘለካ ማለት እዩ። እዋ። ነቲ ነገር ከተናሽዎ ተደሊኻ እዋ። ብቁፅሪ ሰብ ትገብሮ። ከተልዕሎ ተደሊኻ ከዓኒ ብሓይሊ ሜካናይዝ ትገብሮ ማለት እዩ። ተደሊኻ ከዓ እዋ። ብሓይሊ ሜካናይዝ ትገብሮ ማለት እዩ። ትኽክል እዩ። ናይ ሰብ ሓሳብ ኣነ ብቕንዕና እያ ተረዲኣትኒ። ማለት እቲ ዝተገብረ ሓገዝ ብሰብ ክትገልፆ ተኮይንካሲ ብሹም መሕደሪ ይፅዋዕ መሓዳራይ እንድዩ። ኣፀዋውዕኡ ንሓደ ነገር ፓሲቭሊ ክትፅውዖ ትኽእል ኢኻ፣ ንሓደ ሓገዝ ከዓ ክተበርክቶን ክትሕስሮን ትኽእል ኢኻ ማለት ብቓላትካ ኣቢልካ ማለት እዩ። ሶ ካብኣቶም ሲ 200 ሰብ ምባልን ምስ ሒዞሞ ዝነበሩ ዕጥቂ እንድሕር ዳ ፀዊዕካዮም ከዓ 20 ታንኪ ምባል ወይ ገለመለ ማለት እዩ። ብኣርባዕተ ተኮይኑ 50 ማለት እዩ ዝኸውን ዘሎ ምባልን ኣፈላላይ ኣለዎ እዩ ዝብል ዘሎ። ኣነ ተረዲኦ ኣለኹ ማለት ሓጊዝና ኢና ምባል እዩ። እሱ ኦኬ፣ እሺ፣ ተረዲኦ ኣለኹ፣ ኣነ በዚ እየ ተረዲኦ ማለት እዩ። ትሕቲ ትራምፕ ዘሎ ስቴት ዲፓርትመንት ኣብ ጉዳይ ኣፍሪካ ብጠቕላላ ዝተናበበ ፖሊሲ የብሉን። ዘለዎ ፖሊሲ ጥላው ዝገበ ማለት እንትን ዝገበሮ ፖሊሲ ኣብ ማዕድን ዝተመስረተ እዩ። ኣብ ማዕድን ብንእሽተዩ ኣብ መንጎ ናይ ኣፍሪካ ዓድታት ሰላም ንክፍጠር ዝብል እንትን ኣለዎ እዩ። ኤርትራ ካብዚ ብዙሕ ተጠቒማ እያ። ካብቲ እንትን እሱ ውግእ ንኸይህሉስ ትእዛዝ ኣመሓላሊፎም እዮም። ኣብ መንጎ መንን መንን? ኣብ መንጎ ብልፅግናን ኣብ መንጎ ሻዕብያን። ኣብ ውሽጢ ናይ ኢትዮጵያ ኩነታት ዘሎ ግን እዚ ዝበሃል ትኩረት ሂቦምስ እንትን ክብሉ ኣይረኣኹን ኣነ። እሺ፣ ግርም እዩ። ኣብዚ ሕጂ ሰዓት እዛ ዓሰብቲ ናይ MI16 መንግስቲ እንግሊዝ ኣንጻር ኤርትራ ክትሰርሕን ሓበሬታ ክትእክብን መምርሒ ከም ዝተዋህባን ኣብዚ ሕጂ ድማ ኣንጻር ጽምዶ ክትሰርሕ መምርሒ ከም ዘለዋን ዘይንፈልጥ ግዲ መሲልዋ ኣንጻር ኤርትራ ብዙሕ ሃለውለው ትብል ኣላ። ዝግ ድሕሪ ዋንጫ እሞ ሲ እንታይ ንምባል እያ ኣብ መቐለ ኬድካስ ዓጀውጀው ሃለውለው ብዙሕ የዋጻክን ዶ ወዘተ ሳምቲንግ ወዘተ ዝብል ጽሑፍ ማለት ዕስብቲ ዶ ከምዚ ጌራ ዶ ኣቲኹሞም ከዓ ማለት እዩ። ኣቲኹሞም ከዓ ናብ ባዕልኻትኩም ከዓ መጺኹም፣ ናብ ባዕልኻትኩም ከዓ መጺኹም ማለት ከምኡ ከም ዝገብሩስ ነጊረኩም እየ ብቐዳማይ። ብዙሕ ሰብ ባህሪ እንታይ ዝበሃል ኣነፋፍራ ቆቋሕያ ዘይፈልጥስ ኣይሃዳናይን ይብሉ ወለድና ማለት እዩ። ንሕና ፈሊጥና ኣለና። ሃዳናይ ድና ሃደንቲ ድና ኣይኮናን ብዘየገድስ ኣካይድኦምን ኣረጋግጾም ግን ኣጸቢቐ ፈሊጦም ኣለዉ። ሓቂ ንምዝራብ እዞም ሰባት ዝጸልእዎ ሰብ ዋላ ትማሊ ምስኦም ይሰርሕ እምበር ዋላ እዚኣ ማለት ጓል ቀዳማይ ሚኒስተር ነበር መለስ ዜናዊ እያ። ኣዲኣ ካሊእ ሰሪሓ ትኮን ትኽእል እያ፣ ኣቦኣ ካሊእ ሰሪሑ ክኸውን ይኽእል እዩ። Who cares? ንሳ ንባዕላ ግን በቲ ሕጂ ኣብ ትምህርቲ ነይራ፣ ብድሕሪኡ ዕድመ ኣከል ኮይና ሳምቲንግ ሳምቲንግ ሃፐን ገይሩ ማለት እዩ። ብዙሓት ነገራት ተፈጢሮም እዮም። ኣቦኣ ብጣዕሚ በሊሕን ኣእምሮ ዘለዎን ሰብ እዩ ነይሩ። ኣዲኣ ከዓ ምስ ምጥፍፋእን ምስ ምስራቕ ናይ ትግራይ ገንዘብን ናይ ትእምትን እያ ተተሓሒዛ ሹማ ትፅዋዕ እምበር ኣብ ካሊእ ክፅዋዓ ንርእዮም ኣይፈልጥን። ኣቦኣ ከዓ ምንም ዘይሰርቕ ግን ብዛዕባ ዓዲ ዝሓሊ ብጣዕሚ ኣዝዩ ጎበዝ ሰብ ምዃኑ ያው ምምስካር ዝከኣል ነገር እዩ። ካብዚ በለ ካብቲ በዚ በለ በቲ ግን ነዛ ቆልዓ እዚኣ ቅድሚ ሕጂ ጓል ብፃይና ሓፍትና ምሳና ትስዕስዕ ሳምቲንግ ገለ ዝበሃል ዝነበረ ኣብ ካሊእ እንትኾን ተሎ ድማ ከምዚ ዓይነት ነገር ናይ ምድዋን ናይ ምፅላምን ነገር ዝምፅዎ ካብ መጀመሪኡ ጀሚሩ ኣይተኣማመኑን እዮም እዚኦም። ኣካይዳ ዝብኢ እዮም ዝኸዱ እዞም ሰባት እዚኦም፣ እዞም ከም ዝበሉ ጉጅለ፣ እዞም ኔትወርክ ከም ዝብኢ እዮም። ዝብኢ ጎኒ ጎኒ እዮም ዝኸዱ እምበር ቅድሚትን ድሕሪትን ፈፂሞም ኣይኸዱ ነዛብእ። ብስሩ ብስሩ ኔቨር ማለት እዩ። እዞም ኔትወርክታት እዚኣቶም ከምዚ ዝበሉ ሰባት እከለ እዚ ናቕፋ ፕሬስ ዝበሃል ኣሎ ሕጂ ሓደ መፅኡ ኣሎ። ንሱ ሕጂ ንገለመለ ፀለመ ነዞም ኣብ ትግራይ ዘሎ ይኹን ኣብ ገለ ዝኾኑ ካብቲ ናቱ ግሩፕ ወፃኢ ከምኡ እዩ ዘፀልሞም ማለት እዩ። ነዞም ገለገሊኦም ከዓ ሙገሳ ፅንሕ ኢሉ ከዓ ዝኾነ ሓደ ሰብ ውፅእ ተኢሉ ንዕኡ መሊስካ ድብደባ ማለት እዩ። እዚ ኩሉ እዞም ከምኡ ዝበሉ ሰባት ክንጥንቀቀሎም እዩ ዘለና። በዓል ናቕፋ ፕሬስ ገለመለ ሳምቲንግ ዝበሃሉ ጥንቃቐ ክንገብረሎም እዩ ዘለና። ኮነ ኢሎም እዮም ከምኡ ዝገብሩ እዩ። ኮነ ኢሎም፣ ኮነ ኢሎም። ናቱ ከይኣኽለና ናይ ሰብ ኣነ ንባዕለይ እንታይ ኢኻ ኮይንኪ፣ እንታይ እያ ኮይና ማለት ኣብ ጥዕና ኣብ ሳምቲንጋ ገለ ዘለዋ ነገራ ብምሉእ ርኤ ዋላ ፐርሰናል ይኹን እምበሪ ከም ሓደ ካብቲ ንፈትዎ መራሒ ዝተወለደት ቆልዓ ምዃናን ዳርጋ ኦልሞስት ብዙሕ ሰብ ዝፈልጦን ዝፈትዋ ንዓ እውን ጓል መለስ ኣላቶ መተካእታ ገለ ሰብ ወሊድ ይተክእ ገለ ምውላድ ፈሱ ሞት ገለ ኢሉ ዝዕልል ዕላል ምሽ ኣሎ ሰብ ካብ ከምኡ ምዃና ተበጊስና ነዛ ቆልዓ ማለት እዩ ኣዝዩ ብጣዕሚ ፅቡቕ ዝኾነ ነገር ኤክስፔክት ኢና ንገብር ነርና ማለት እዩ። ግን ንሳ ዘይከምኡ እንድያ ከይዳ። ብርግፅ ንሳ እውን ፀኒሓ ፀኒሓ እንድያ ተዛሪባቶ እቲ ጉዳይ። ሓቂ ተዝኾን ነይሩ ቀዲማ ክትነግረና ነይርዋ እንድዩ። እስኪ ናብ ናትናኤል ኣስመላሽ ንስገር፣ እንታይ ይብላ? ቤቱ ሕጂ ናብ ጓሉ ናብ ፖለቲካ ናይ ትግራይ ተንታኒት ኮይና ዊኖ በቲ ናይ ኣቦኣ ናይ ዲፕሎማሲ ክስታይ ዝነበረ ምስ ላዕለዎት ናይ ኣሜሪካ ኣምባሳደራት ወይ ሚኒስትራት ዝነበሩ ወሬቨር ዝነበሩ፣ በዓል ኮንዶሊሳ ራይስ መን እያ ትበሃል፣ ምስኣቶም ከም ትራኸብ ንፈልጥ ኢና። ሶ ዜሮ ዜሮ CIA ንዓኣ እውን ከም ዝጥቀመላ we all know፣ ንፈልጥ። ኣቶ ዳዊት ገብረ እግዚኣብሔር ሓዋ ናይ መንጆሪኖ ኣብ መንጎ ኤርትራን ኣብ መንጎ ትግራይን ኣብ መንጎ UAE which means ዱባይ ካብ ትግራይ ንዝወፅእ ወርቂ ዋና ደላላ ብሮከር ኢላቶ። ኣዴኺ 30ን ገለን ዓመት ሙሉእ ዋና ደላሊት፣ ሰራቒት፣ ነብሰ ገዳይ መንዲባ ዝነበረት ሰብ እያ ብሙሉእ። ተመልከት ሕጂ ኢለኩም እኮ በዓል ናትናኤል ኣስመላሽ ክሳብ ምስ ዝብኢ ክሳብ ዝደለዎ ይሕንክስ እዮም። ነቶም ጸኒሖም ዝሕንክሱ ሕጂ ሓቂ ዝዛረቡ ዝመስሉ ሰባት ትኹረት ኣይትግበሩሎም፣ ኣይነድህበሎም፣ ሓሰውቲ እዮም ኢለኩም እየ ማለት እዩ። ማለተይሲ ኣነ ፅረ ቢለ ክነግረኩም ከለኹ ከም ወጮ፣ ወጮ ተገልበጥካዮ ወጮ እዩ። ናትናኤል ኣስመላሽ ተሓፀብካዮ ባዕሉ ወጮ እዩ። ተገልበጥካዮ ሽንፍላ እዩ። በቃ ተሓፂቦም ኣይፀርዩን እዮም። ምንም ዓይነት ኣተሓሳስቦኦም ሲ ትኽክለኛ ኣይኮነን። እንታይ ምባል ጀሚሩ? ነቲ ዝሞተ ኣቦኺ ገለ እታ ፅላእተላ እኮ እያ። እታ ፅላእተላ ንመን ፈትዮም እዮም ንመን ፀልእዎ ኣይፍለጥን። ንመን ፀሊኦም ንመን ይፈትዎ እውን ኣይፍለጥን። እንታይ ምዃኑ ብስሩ ሕጂ ሓደ ተትነግሩና ማለት ሓቀይሲ በቃ ዝኾንኩም ግሩፕ ገለ ዋላ ኣለኹም ማለት እዩ። ከለ መራሕቲ ሓሙሽተ ኩኑ 10 ገለ ሰባት ኩኑ እንተትነግሩና ድሌትኩም ማለት እንተዝከኣለና ኮይኑ ድሌትኩም ሂብና ክንዓርፍ። ተዘይኮይኑ ከምዚ ከምዚ ዝበለ ናይ ጠልቆምቆም ዘረባታት እናምፃኹም ንሳ ተዛሪባ ምስ ተዛረበት ሕጂ ኣቦኣ ሞት ምዃኑ ሕጂ ድዩ ሞይቱ? 2004 ዓመተ ምህረት እኮ እዩ ሞይቱ። ማለተይ 2010 ገለመለን ዓመተ ምህረት ኢና ዘለና ሕጂ። ዓመታት ሓሊፎም ኣለዉ። ቆልዑ ተለና ንሕና ህፃውንቲ ከለና ገና ኤሌመንተሪ ገለ እናተምሃርና እንዳሃለና እዩ። ተረዲእኻ እንዲኻ? ኤሌመንተሪ ስኩል እናሃለና እዩ። ንስኻ ዓብዪ ሰብኣይ ክትነብር ትኽእል ኢኻ ሽዑ። እቲ ክፍኣትኩም ሲ እቲ እሞ እኳ ርእሲ ተዝህልወኩምስ ከምኡ ኢልኩም ሕጂ ኣቦኣ ሞይቱ ከምዚ ኢሉ ናይ ኣቦኣ ገለ ዝኾነ ኣቦኣ ገለ ከምዚ ኢሉ ኣይፍለጥ እንዲ ኣቦኣ ሽሙ ኸ ዘይፅውዖ ርእሲ ድንሽ ዋ እንታይ ክንዲ ድባ ዝኸውን ጥርሑ ዕንጉለ ክንዲ ድባ ዝኸውን ሽክና ርእሲ ክንዲ ዕንጉለ ዝኸውን ድማ ኣተሓሳስባ ሒዝካሲ ኣቦኣ ሞይቱ ከምዚ ገይሩ ዳሕራይ ኣቦኣ ከምዚ ኢላ መፅያ ገለ ትበሎ ይድልል ተልዩ ደኣ ይድልል ተኾይኑ ይድልል እንዲ ዘሎ እንታይ ደኣ ክትብሎ ደኣ? እኔና ያ ሰው ጠቅላይ ሚኒስትሩ ባለበትም የተገናኘነው። ከጠቅላይ ሚኒስትሩ ጋር ምንም የሚያስዋሸኝ ምክንያት የለም። ለ4 ሰዓት የተጠጋ እጅ ለእጅ ተያይዘው ከሁላችንም ለብቻቸው ርቀው ወክ አድርገው ሲያወሩ ውለው ተመልሰው መጥተው ከኔ ጋር ለማውራት እድል ነበረን እስከ ሌሊት። እና እንዴት እንደደከመው፣ እንዴት ማረፍ እንደሚፈልግ ወዘተርፈ ወዘተርፈ አውርተን እምባዬ ሁሉ መጥቶ ምናልባት ህዝባዊ ወያኔ ሓርነት ትግራይ ግን የትግራይን ህዝብም በዘላለማዊ ኮንትራት ኢትዮጵያንም በዘላለማዊ ኮንትራት ሊይዝም አይችልም፣ እንዲይዝም ሊፈቀድለት አይገባም። ዳዊት ፖለቲከኛ ዲኻ? እንታይ ሕጂ እቲ ዘረባ እዚ ከም ዝመስለኒ ነዊሕ ሰዓት ይፋተው እዮም ነይሮም እዩ። ዶክተር ደብረፅዮን ዶክተር ኣብይ ማለት እዩ ይፋተው ከም ዝነበሩን ንኣስታት 4 ሰዓት ዝኸውን ከዓ ኢድ ንኢድ ተታሒዞም ኣውጊዖም ኣዕሩኽ እዮም ማለት እዩ እዩ ዝብል ዘሎ። ሽዑ መፂኡ ኣነ እውን ከዕርፍ ይደሊ እየ ሳምቲንግ ገለ ኢሉኒ ሓዚነ ገለ ከምዚ እዩ ማለት እወ ነይሩ እዩ ይፈልጥ እየ ኣና ፀቢቐ ይፈልጥ እየ። ክሳብ ክንዲ ዝኣክል ምቅራብ ነይርዎም ድዩ የብሎምን ኣይፍለጥን እምበር ሓቢሮም ከም ዝሰርሑ ኩሎም እኮ ፍሉጥ እኮ እዩ። ኦብቪየስሊ ማለት እዩ ይፃወተልና ኣተዓማማት እኮ እዩ። ክንደይ እንታይ ኮይኑ ድርቂ ዶ ወሲኹ ድሓን ድዩ ኣይወሰኸን? ተወሲኹ። ዋይ ኣነ ወዳኢተ። እሺ ኣብዚኣ ልክዕ ልክዖም ይነግሮም ኣሎ ተስፋይ ራያ። እስኪ ብፍላይ ንዳዊት ከበደ ኣውራምባ ታይምስ እሲ ወርቃዊ እውን ዝበሃል ሚድያ ኣሎ። ንወርቃዊ እውን ይጥቀመሉ ኣሎ። ወርቃዊ ዝበሃል ትፈልጥዎ ኢኹም ናይ TBS፣ ኣብ TBS ፕሮግራም ገለ ሳምቲንግ ነይርዎም። መስራቲ ድዩ I don't know ብቻ ዝኾነ ምስዚ ዝተተሓዘ ጉዳይ ኣለዎ እዚ ሰብኣይ። እስከ ንስምዓዮም። ጋዜጠኛ ዲኻ? ህወሓት ዲኻ? እንታይ ማለት ግልፂ ክኾነለይ ደልየ እዩ። ኣብቲ ዝነበረ ከም ኮምፕሊትሊ ህወሓት ኮይንካ ንጌታቸው ምውዳቕ ወዲ ወረደ እውን ስለ ዝነበረ ንጌታቸው ክትብል ንዓና ጎዲእኻና ኢኻ። ብእንስሳ እውን ፀዊዕኻና ኢኻ። ሕዚ ኣብዚ መፂኻ ሞዴል ኮይንካ ለይ ንዓይ ተሲስ ሒዝካ ትቐርብ ተለኻ ብጣዕሚ ብጣዕሚ እዩ እንትን ዝገብረኒ ማለት እዩ። እና ምዕራብ ትግራይ እንተተታሒዛ ጎበዝ፣ ኣይ ጎበዝ። ኣነ ሕጂ ካብቶም ዝቃወሙ፣ ትኽክለኛ ካብ ልቦም ካብ ዝቃወሙ ሰባት ሓደ እዚ እዩ ኢለ እየ ዝግምት ማለት እዩ። ሓደ ፀገሞም ኣብኡ ይነግሮም ኣሎ። እቲ ኣፈላላይ ቅድም ኢለ ተስፋይሲ ኣተሓሳስብኡ ፅቡቕ እዩ ማለት ሕሩን እዩ፣ ሕሩር እዩ፣ ለውጢ ይደሊ እዩ። ኣዘራርብኡ ዝተወሰነ ስሕተታት ገለ ሓላፍ ዘላፍ ኣለዎ እናበልኩ ምስ መሓዝተይ የዕልል ነይረ። ማለት ሓላፍ ዘላፍ ክንብል ከለናሲ ኣብ ዝኾነ ኣዘራርባ ማለት ንሰባት ደሊቨር ክገብሮ ከሎ እቲ ሜሴጁ እዩ እምበር እቲ ከምዚ ገለ በዓል እዞም ዘይንፈልጦም ንሓንሳብ ከምዚ ይኾኑ ንሓንሳብ ከምዚ ይኾኑ ሰባት ከምዚ ኣገርካ ፀግዒ ኣትሕዝ ኣትሕዝ ማለት ንናቶም ንናቶም እንተሂብካዮም ኣሸክም ኣሸክም ተበልካዮም ግርም እዩ ማለት እዩ። እስኪ መንእሰይ እንታይ በልኪ? 5 ፐርሰንት ካብ ደሞዘይ እየ ዝብለኩም ዘለኹ፣ ወርሒ ወርሒ ክኸፍል እየ። እዚ ምስ መንግስቲ ትግራይ ተዘራሪብና 5 ፐርሰንት ካብ ደሞዘይ ክኸፍል እየ ንTDF። እወ ኣዴታት TDF፣ ኣዴታት ስድራ TDF ክርድኡ እዮም። ሕጂ እውን ክንረድኦም ኢና፣ ክንሕብሕቦም ኢና ንዘለኣለም ማለት እዩ። እዚ ፈቲኹም ጸሊእኹም ክትኣምኑሉ ዘለኩም ማለት እዩ። ግርም መብልዒ እንጀራ ጌርክዮ ኣለኺ ሕጂ ማለት እዩ። ማለተይ ሓደ ሓደ ግዜ ዋጣያ እንተሎ ዝዋጥስ ከውጠይጢ ክዋጢ ዘይኮነስ ከውጠይጢ ይብሉ ወለድና። ማለት ሕጂ ተጋዳላይ የለን ድዩ? ሕጂ ሰንከለ የለን? ሕጂ ተስፋ ቆሪፆም ፈቐዶ ቲክቶክ ገለ ዝውዕሉ ሰባት ትርኢ ኣይረኣኽን ዲኺ? ዋ 5 ፐርሰንት ዘይትሕግዝ ደኣ ሓግዝ እንዶሞ። ተትሕግዝዮም እኮ ንስኺ ዋላ 5 ፐርሰንት ተትሕግዝዮም እኮ በቲ ናትኪ 5 ፐርሰንት እንታይ ኢሉ ዝበሃል እማ ነዊሕ ስለ ዝኾነ ታሪክ ይፅንሓለይ። በቲ ናትኪ 5 ፐርሰንት ታሪክ ሲ እንታይ እዮም ክገብርሉ? ደሓን እስኪ ሓግዝ እሞ ግን ተትሕግዝ ሲ ንበዚ ሕጂ ንዝመፅእ ጉድኣት ሓሲብክ ተትሕግዚ 5 ፐርሰንት ኸ ንሰብ ክንደይ ይገዝኣሉ? ክንደይ ናይ ህይወቱ ይገዝእ? ክስታይ እንዶ ግበሪ። ኣነ ክሰርሕ እሞ ንስኺ መፂኺ ተቃለሱ እሞ ኣነ 20 ፐርሰንት እንደኽበኪ ተተቃሊስካ ኣነ 20 ፐርሰንት ዘይበካ ኣነ እንታይ ፀገም ኣለኪ? 20 ፐርሰንት ኣነ ካብ ሰርሑ ሲ 20 ሚእታዊ በብወርሑ ክህበኪ፣ ግን ንስኺ ትቃለሲ ኣነ ብሰላም ክነብረልኪ ዋላ እንተዘይሃሊኹ እውን ማለት እዩ። ኣታ ከመይ ዝኣመሰለ ካልኩሌሽን ክትሰርሒ ኮፍ ኢልክ ማለት 20 5 ፐርሰንት ክንሕግዝ ኢና። ሓግዚ፣ ምሕጋዝማ ግቡእኽን ግዴታኽን እንዲ ዓድኽን ድዩ? ግን ንበዚ ሕጂ ንክሞትልክ ሲ 20 ፐርሰንት ክትከፍለለኪ ማለት እዩ ግዴታ። ምዕራብ ትግራይ እንተውፅኦማ ገለ ብካሊእ ባህላ እኮ ምዕራብ ትግራይ ነፃ ትወፅእ ዝብል እኮ ምስ ሞት ኣላይን ገይረ እያ እኮ ትዛረቦ ዘላ እምበር ተይሞትካ ነፃ ምውፃእ ገለ ሳምቲንግ ዝበሃል ተዝህሉ እኮ ይኸው ዕድል ደኣ እኒሄ እንድዩ። ስለዚ ሙት እሞ ኣውፅዎ እሞ እያ ትብል። እንተ ሞይትካ ኣበይ ክትብዮ? ነቶም ስድሮኦም ክንሕግዞም ኢና። እኳ ዘይተመኮረ ኣይከውን። ተፈቲኑ ተራእዩ ማንም ግልፅ ዝብሎ የለን። እዛ ኩላ ኣነ ተጋዳላይ ተዘይኮይኑ ኣይምርዖን እየ ትብል ነበረት። መወዳእታ ሃሽም ባያ ዶ ክትምርዖስ ሓግዝኒ ኢልዋ ንባዕሉሲ ኣይትሕግዝን። እቲ ተንኮል እቲ ከምዚ ዓይነት ፀወታ እንተዝተርፍ እዩ ፅቡቕ። ስቕ ኢልካ ማለት ሓቀኛታት ንክንመስል ከምዚ ተዘይንገብር ፅቡቕ እዩ። ናብ ሰብ ናብ ሓዊ ተዘይነእትዎ ግርም እዩ ዝብል ርእይቶ እዩ ዘለኒ ማለት እዩ፣ ወይ ከዓ ርድኢት እዩ ዘለኒ። እዚ ሲ ኣነ ካብ እግዚኣብሔር ዝተለኣኽኩ ናይ ኣምሓራ ሓይሊ ሙሴ እየ ይብል። እዚ ናይ ኣምሓራ ፈርዖን ማለት እዩ ኮሎኔል ደመቀ። ኣነስ ሙሴ እየ ይብል። ኣንተ ሓወይ ሙሴ እንታይ ድዩ ገይሩ ነይሩ? እቲ ሙሴ እንታይ እዩ ኮይኑ? እቲ ሙሴ እኮ ማለት እንታይ እዩ ዝብል መሲልኩም? ሕፅር ኣቢሉ እቲ ፅሑፍ ከምዚ እዩ ተፃሒፉ ዘሎ፣ ነዊሕ እዩ፣ ግን ሕፅር ኣቢለ ከም በልኩም እየ። ሓምለ 5 2008 ዓመተ ምህረት እዚ ኣነ ዝጀመርክዎ ነገር ተዘይጅምሮ ነይረን እቲ ህዝቢ ተዘይሕግዘኒ ነይሩ እዩ ዝብል። ህወሓት ዝሰዓር ሓይሊ ኢሉ ስለ ዘይኣምን ኩሉ ሰብ ፈሪሑ እዩ ክነብር ነይሩ። ሽዑ ኣነ ዓወት ስለ ዝረኸብኩ ዝድፈሩ ምዃኖም ስለ ዘርኣኹ እዩ ከምዚ ዓይነት ለውጢ መፂኡ እዩ ዝብል። ደመቀ ዘውደ ማለት ኣቦኡ ሙሉእ ብሙሉእ ቋንቋ ትግርኛ ዝዛረቡ፣ ንሱ ከዓ ኣምስቱ ሞቶ እንዳበለ ዝዛረብ፣ ኣምሓርኛ ንባዕሉ ዘይክእል፣ ካብቶም ዘይክእሉ ሲ ላህጅኡ ንባዕሉ ዘይክእል ሰብ ተሃሉ። ኣነ ሕጂ ኣይክእልን እየ። ካባይ ንታሕቲ ዘይክእል ሓሳዊ ብሓሶት ማለት እዩ። ንኸብዱ ሓደር፣ ንኸብዱ ሓዲሩ ኣቦኡ እንዳተዛረቡ ሰሚዐዮም ኣነ። ኣብ ድምፂ ወያነ ማለት እዩ። ኣቦኡስ ብቋንቋ ትግርኛ እናተዛረቡስ ኢንተርቪው እናገበሩ እንታይ ከም ዘሰሓሓቶ እምበር ተጋዳላይ እውን ነይሩ ኣፍተር ኦል ማለት እዩ። ኮሎኔል ዝበፅሐስ ኣብዚ ተቐይሙ መሬት ነይርዎ ገለ ሕዲጎሞ ብኦም ኮሪ ገለ ዝኸደ እዩ። እታ ከምዚ ስርሖም ያው ከምኡ እናገበሩ እዮም ወዲኦሞም እምበር ሓይሎም እውን ዲዞልቭ ዝገብርዎ ብከምኡ እንድዮም። እዚ ሰብኣይ እዚ ግን ሸውዓተ ወልቃይት፣ ሸውዓተ ማይ ቤት ናይ ወልቃይት፣ ማይ ካድራ፣ ማይ ካድራ ኢልካ ዘረባ ኣሎ ድዩ? ማይ ካድራ ኢልካ ብኣምሓርኛ እንታይ ክትገብር ሽሙ ኣውፂኻ ኣሎ? ቀደም ናትካ ተነይሩ። የማይ ካድራ ጭፍጨፋ ይብል። ማይ እንታይ ማለት እዩ? እንታይ ማለት እዩ? እቲ ቋንቋ እንድሕተቱልና እንቱም ሰብ። ኣረ ስለዝሄር እዞም ከምዚ ዝበሉ ሰባት እየ ኣነ ፀሊአ ዘለኹ። ሙሴ መፂኡ ግዛዕ ብሰማይ ገለ ፈርዖን እዩ እዚ። መስጠሚ ማለት እዩ፣ ኣስጢሙ ዝወደኦም። ነዚ ህዝቢ ኣብኡ ዘሎ ሓቢሩ ከይነብር ናይ ባዕሉ ቂም ሓንቲ ገዛ ዘይተዋሃበትኒ ኢሉ ተሰዲዱ ዋላ ዘይነብር ወደይ ተኣትይዎ። ዋ ሓደ ሓደ ሰብ እኮ ዝኒሄ ኣብ ክንዳይሲ ኩሉ ሰብ ክሞተለይ ድሌት ኣለኒ እዩ ዝብል። እዚ ማለት ሙሴ ኢሎም ፀዊዖሞ። ሙሴ፣ ሙሴ። ናይ ኣምሓራ ሓይልታት ዶ የተከዘ ዘብ ዶ መዓልታዊ እዚ ገይሮም ፎቶ ተላዒሎም ፎቶ ሰዲዶም እዚ ተናጊሮም ኢልካ ምፅብፃብ ትርጉም የብሉን። በቃ ብግልፂ እየ ልናገር ኣለኹ። ናይ ትግራይ ጉዳይ ልውሰን ኣብ ትግራይ ውሽጢ እዩ፣ ብናይ ትግራይ ዓቕሚ እዩ። መንእሰይ ትግራይ ሕዚ ካብ ትግራይ ልፈልሰሎ ልወፀሉ ይኾን ባዞ ይፈልስ እንታይ እዩ ኢሉ ሰብ ይሕተት። ኣብ ትግራይ ውሽጢ ልደፍእ ምክንያት ስለለሎ ድዩስ ኣብ ኣዲስ ኣበባ ልጎትት ምክንያት ስለለሎ እዩ? በቃ እዚኣ እንደ መልሲ ሓዝቲ ሰብ። ሕዚ ኣብይ ስለ ዝፀውዖ ንዓ ውፃእ ካብ ዓድኻ ስለ ዝበሎ ስለ ዝሓገዞ ግዛዕ ድዩ መንእሰይ ልወፀሎ? የኾነ ኣብ ትግራይ መቐመጢ ስለ ዝኸላእኻዮ እዩ። እዚ ዝሓለፈ እዋን ተዛሪበኩም እየ። እዚ ምስ ምንታይ ኣተሓሒዘዮ ነይረ? ምሁራት ናይ ዲሞግራፊ፣ ናይ ስነ ህዝቢ፣ ናይ ጂኦግራፊ ትፈልጡ ኢኹም። ኣብ ኣርባናይዜሽን ምስኡ ኣተሓሒዘ እየ ተዛሪበ ነይረ። ከተማነት ወይ ከዓ ምስፍሕፋሕ ከተማ፣ ምዕባለ ከተማ ኣብ ዝህልወሉ እዋን ካብ ገጠር ናብ ከተማ ዝኸዱ፣ ካብ ከተማ ፃውዒት ዝግበረሎም፣ ፃውዒት ማለት እንታይ ማለት እዩ? እቲ ፅቡቕ ናብራ፣ መብራህቲ፣ ቀረብ ኣገልግሎት፣ ትራንስፖርት ገለ ኣሎ። እዚ ፑል ፋክተር እዩ። ሰሓቢ ሓይልታት ማራኺ እዩ። ይማርኸካ ብከተማ ኮይኑ። ብገጠር ከዓ ብኣንፃሩ ፃዕሪ፣ ድኻም፣ ልፍዓት፣ ሳምቲንግ ገለ ኣሎ ብምልኦም እዚኦም ከዓ ይደፍኡኻ። ዛስዋይ ኢኻ ናብ ከተማ ትፈልስ ዝብል ትምህርቲ ኣሎ። ፑሽ ፋክተር፣ ፑል ፋክተር ይበሃሉ። ክትስደድ እውን ኢሚግሬሽን ሳምቲንግ እውን ከምኡ እዩ። ካብ ትግራይ ናብዚ ንክመፅእ ቅድሚ ሕጂ ራህዋ ስለ ዘይነበሮ ሕጂ ራህዋ ስለ ዘለዎ ወይ ቅርሺ ይዕደል ስለ ዘሎ ኣይኮነን። እኳ ደኣስ መፂኡ ሕጂ ኣብዚ ሕጂ ሰዓት ማለት እዩ ጓል ኣንስተይቲ ኮይና ስራሕ ዘይብላ ጭንቀት ኣለዋ ገለ ኣለዋ ሰሚዕኹም ኢኹም ማለት እዩ። ኣብ ሕማቕ ዝበሃል ነገር ብምሉእ ተዋፊራ ገለ ይሰርሕ ፅቡቕ ተረኺቡ ከዓ ዕድሉ ዝገጠሞ እዩ ዝሰርሕ ዘሎ። ግን መማረፂ ዘይብሉ ተኮይኑ ሰብ ብቐዳማይ ተዛሪበ ወዲኦ እየ ኣነ ተመሊሰ ክደግሞ ኣይደልን በብመዓልቱ። ዝኾነ ሰብ መማረፂ ዘይብሉ ተኮይኑ ካብ ገጅፍ ሓዊ ካብ ባርዕ ጓህሪ ክሕሸኒ ይኽእል እዩ ክብል ይኽእል እዩ ሰብ። ጓህርን ባርዕን ዘስዮም ሓዊ እዮም። ግን ክሕሸኒ ይኽእል እዩ ክብል ይኽእል እዩ ሓደ። ምክንያቱ ሓፈፅታ ዘይብሉ ተኮይኑስ ኣትሊስት ትጓህሪ ክብል ይኽእል። ተረዲኹም ንዲኹም? ካብ ዝገደደ ነቲ ዕረ ዝመረረ ኣለዎ ኢሉ ኣብርሃም ኣፈወርቂ። ማለት ንሕማቕ እውን ዝበኣሰ ኣለዎ፣ ንሕማቕ እውን ካብ ክፉእ ዝሓሰመ ኣለዎ፣ ዝመረረ ኣለዎ። ከምኡ ብዝብል እዩ ናብዚ ተሰዲዱ ፈንቂሉ ገለ ዝመፅእ ዘሎ። ካሊእ ዋላ ሓንቲ መማረፂ ስለ ዘሎ ኣይኮነን። ገለገሊኦም ከምኡ እንዳበለ እዩ ሻዕብያ ወዲእዎም። ቀደም ይጠፍኡ ኣለዉ ዜጋታት እንታይ ትዛረብ? መልመፅቲ ሸሓነ ናይ ወያነ እዮም፣ ንሶም ሸሓነ ወያነ ገለ ዝመረሮም ብኡ ዝጠዓሞም ገለ ይብል። ለኹመኛ ዝኾነ ሰብኣይ ነይሩ ከምኡ እንዳበለ ስቕ ኢሉ ዓገግ እንዳበለ ህይወቶም ዘበላሽዎ። ከምኡ እዩ እቲ ናትና ህይወት ዘበላሽዎ ዘለዉ። እቲ ናቱ መልመዲ ቁፅሪ ሓደ ወሲዶም እዮም ኣባና ኢምፕሊመንት ዝገብርዎ ዘለዉ። ብኡ ኢና ንፍተን ኣለና። መልመዲ ቁፅሪ ሓደ ናይ ሻዕብያ፣ ኤግዛም ናይ ሻዕብያ፣ ኤግዚት ኤግዛም፣ ካብ ዓድኻ ናይ ምውፃእ ማለት። በዚ ኢና ተፈቲኑ ዝሓልፍ ዘሎ ሰብ። ማይ ጋድ፣ ከመይ ገይሩ እዩ እዚ ዝጠፍኣኩም? ኮነ ኢልኩም ዲኹም ዘይትፈልጥዎ ዘለኹም ሲ ወይስ ኣብ ኣዲስ ኣበባ ናውራ ርሂብዎ ገለ? 20 ቅርሺ ሰለስተ ሰብ ተኻርዩ ምንም ስራሕ ዘይብሉ መፂኡ ኣብዚ ወይ ዝኾነ ነገር ሸይጡ ንክመፅእ እሞ እንታይ እሞ ኣብዚ ደኣ እንታይ ዕድል እሞ ኣለዎ ኮይኑ? ክሳብ ዝኾነ ዝኸውን እዩ። ክሳብ ዝኾነ ዝኸውን ካብ ዘይትፈልጦ መልኣኽ ትፈልጦ ሰይጣን ኢሎም ወለድና። ካብ መልኣኽ ዘይፈልጦ መልኣኽ ኮይንዎ እቲ ናይ ሻዕብያ እንታይ እዩ ዝበሃል? መልኣኽ እዩ እዮም ዝብልዎ እቶም ተፃመድቲ። ንሕና ግን ዘይንፈልጦ መልኣኽ ስለ ዝኾነ ንፈልጦ ሰይጣን እንደኾነ ይሓይሽ ካብ ዝብል እዩ ሰብ በርጊጉ ዝመፅእ ዘሎ እምበር ኣብዚ ዝተፈለየ ነገር፣ ዝተፈለየ ኣቕርቦት፣ ዝተፈለየ ክፍሊት ሳምቲንግ ዝበሃል ነገር የለን። ዓይንኹም ኣብርሁ። ሶ እዚ ነገር እዚ ክመሓየሽ እንድሕር ኮይኑ ከዓ ፃውዒት የድሊ እዩ። ትሪእዎ ኣለኹም ሕጂ ሎማዓንቲ ሕጂ የብኪዎን ኣለዉ። ፅባሕ ካሊእ ወዳ ተሊእዋ ጥፋእ እያ ክትብሎ መይሳ ንሳ እውን እንታይ ደኣ ክትገብር? ሃቡን ክትውና ኢኹም ኢሎም ሕጊ ዘውፁ ሰባት እኮ እዮም፣ ዓያሽ እኮ እዮም። ኣብ ዓዱ ኣሳቂቕካ ኣሰኪፍካ ክትቀትሎ ስለ ዘለካ እዩ። ገፊፍካ ናብ ሓዊ ትእትዎ ስለ ዘለካ እዩ። ክነብር ክሰርሕ ኣትሪፉ ነጊዱ ተማሂሩ ክነብር ኣይከኣለን። ተስፋ ብሱር ተስፋ ስለ ለሰእንካ እዩ። ከም ሰብ ኣነ ከም ሳይሞን ኣዕርፍ በቃ ህይወትካ ምራሕ ሓዳርካ ግበር ገለገለ እየ ዝብሎ ከም ኣድናቂ እዩ ገለ ግን ንሱ ሕሉፍ ፍቅሪ ኣለዎ ናይዚ መንእሰይ። በቃ ንዓይሲ ኣቦይ ዝብሉኒ ሰባት ኣለዉ ንኣሽቱ ቆልዑ። ሰው እዞም ሰባት እዚኦምስ ምስቲ ሓቀኛ ኣቦኦም ምስቲ ሓቀኛ ኣዲኦም ተራኺቦም እንደገናስ ጥዑም ህይወት ከሕልፉስ ይደሊ እየ። ሰው እዚ ቃልሲ ሲ ከቃርፆ ኣይክእልን እየ ገለ እዩ ዝብለኒ። ኣጋጣሚ ሕጂ ኪሮስ ንከይወፅእ ኣብ ግንባር እዮም ከምኡ ገይሮም ሒዞሞ ዘለዉ ዝበሃል ወግዒ መፅዩ ዘሎ። ካብ ግንባር ባዕሎም እዮም ካብ ርሑቕ ዝመፀ ኣይኮነን ግንባር እዮም ከምዚ ገይሮም ዘለዉ ይብል ኣሎ። ጉድ ስምዑ መራሕቲ ግንባር ኪሮስ ካብ እስር ቤት ንኸይወፅኡ ይሰርሑ ነይሮም ይብል ኣሎ። እስኪ ደዊለ ፀኒሐ ሕጂ ምሳሰ ግዜ ትማል ወሲዶሞስ ሎማዓንቲ ወሲዶሞ ናብ ቤት ፍርዲ ንኪሮስ ሕጂ መልእኽቲ ክግርፈሉ ፀኒሐ ንሰልጠነ ፅባሕ ክዛረበሉ ብ25,000 ብዋሕስ ከውፅዎ ዘሎ ነይሮም። እቶም ንሕና ግን ክወፅእ የብሉ እንዳበሉ ከስወሶ ዘለዉ እቶም ፖሊስ ክወፅእ የብሉ ኢሎም ኣብዮም ሕጂ ብኹም ተፀጊበ ሎማዓንቲ ቤት ፍርዲ ከይዱ ኣሎ። እዚኣ ዘረባ ግን ኣይተውፅኣያ ፅባሕ እዛ ሰልጠነ ኣብ ሚድያ ዘውፅኦ ኣይተውፅኦ። ኩሉ እቲ ዶኩሜንት ወረቓቱ ብምሉእ ኣነ ዘምፅኦ ዘለኹ ኣብ ኣዲስ ኣበባ ተጠንቀቕ ኣይተውፅኣ ከም ምስጢር ነጊረካ ዘለኹ ኣባይ ናባኻ እንትኸውን ዝኾነ ዝፈልጥ የለን። እዚኣ ብሚስጥር ሓዘ። ኢትዮጵያ እንታይ እቶም ግን ኤርትራ ተዘይእትዮም ሰበይቲ በለኒ ኢኻ። ኢትዮጵያ ተረጊፆማ ሰበይቲ ማለት እዩ። ዋላ ኡጋንዳ ተባሂሉ ከእትዎ እየ ኤርትራ። ብጣዕሚ ተሸጊርና ኣለና ከም ሕብረተሰብ። ሕጂ እታ ኣይትዛረብ ኣይትመልስ ንስኻ ትሓይሽ ትብል እዚኣ ትቐትለና ኣላ። ዝሓለፈ 10 ዓመት ብዓቕምና ብዙሕ ግዜ ብዙሕ ነገር ክንገብር ጸኒሕና። ኣጻብዕትና ኩሉ ተቆርጢሙ ተወዲኡ ኣጽፋርና ካልኣይ በቂሉ በሎ። ክነድምዕ ኣይከኣልናን። ምኽንያቱ ናይ ብዙሓት ብውሑዳት ክዕመም ኣይክእልን። ንነገራት ብስሞም እንተዘይጸዊዕናዮም ኣይዕረይን። ስለዚ ነቲ ሕማቕ ሕማቕ ክንብል ኣለና፣ ነቲ ጽቡቕ ጽቡቕ ክንብል ኣለና፣ ነቲ ዝጋገ ትጋገ ኣለኻ ክንብል ኣለና። ብዓዲ ብቁሸት ብወረዳ ብከተማ ብቤት ትምህርቲ ክትሓስብ እንድሕር ደኣ ጀሚርካ ልክዕ ኣብዚኣ ኢኻ ትወድቕ። ነናትካ ጅግና ትገብር። ደቂ ዓድና ሃገር ናይ ሓባር እዩ። ነለካ ሕጂ እዚ ፊልጶስ ዝበሃል ትማሊ ዝተዛረቦ ጽቡቕ እወ ዘክሩና በፂሑ ዘክሩና ኣይኮነ ንህዝቢ ኤርትራ ካብ ዓዱ ዓዲ ዘይብሉ ፍቕድ ዓለም ከም ዝስንዶ ገይርዎ። ታሪክኩም ክትሕዙ ኣለኩም። ታሪክ ናይ ኣቦታትኩም ንሱ ታሪክ ናይ ኣቦታቱ ይኮነን ሒዙ ነቦታቱ ሃሪሙ ሕጊ ዘይብላ ዓዲ ብስርዓትን ብሕግን ዝኸዱ ዝነበሩ ሕብረተሰብ ለባማት ዝኾነ ሕብረተሰብ ኣፍሪሶም እዞም ዓዋሉ በዓል ፊልጶስ መፂኦም ነለ ሕጂ ታኒካ ባሕሪ ኮይኑ መፂኡ። ካብዚ ዝኽፍእ ኣሎ ዶ? ኩሎም ምስኡ ዝቃለሱ ዝነበሩ ኣብ ጉድጓድ ኣቐሚጡ በይኑ ጀልዲ ጀበብ ጀበብ እንዳበለ መፂኡ። እዚኣ እኮ እታ ዝኸፍአት መርገም እያ። ሃገርካ ተወዲኣኻ ንስኻ ግርም እወ ማለት ፈሊጦሞም እዮም። ንሕና ኢና ዘይፈለጥና ንኣብነት ኣይፀናሕናን። ንዓና ከዓ ኣዘንጊዖም እዮም ኣትዮምና ማለት እዩ። ኣይተረዳእና እዮም ፀኒሕና ናይ ህግደፍ ተንኮል ሕጂ ከምዚ መፂኡ እውን ኣይበለን ነይሩ። እንታይ እዩ ዝበሃል በምሓርኛ ሲ የጨነቀው እርጉዝ ያገባል ኢሎም። ዝጨነቆስ ጥንስቲ ምርዖ ማለት እዩ። ማለት ዝጨነቆ ህወሓት እዩ ናብዚኦም ተፃሚዱ መከራ ኣምፂልና ዘሎ እምበር ማለት እዩ። እዚኦም ሲ ስርሖምን ነገረ ተንኮሎምን ናይ ሻዕብያስ በቃ ፍሉጥ እዩ እኒሄ ማለት እዩ። ከምዚ ተስፋ እውን ሳምቲንግ የብሉን። ግን ከምኡ ኢልና ሱቕ ከይንብል ድማ ሓደ ሓደ ነገራት ከዓ ይመፁ ንሪኦም። ማለት እቲ ፅምዶ እውን ሲ ብመሰረቱ እቶም ዘይደልይዎ ኣካላት እቶም ዝደልይዎ እንታወት እዮም? እንታይ ስለ ዝገበሮም እዩ? ናይ ብሓቂ ከምዚ ከምዚ ድዩ ዝብድል ዘሎ? እዚ እዚ ፀገም ኣለዎ፣ እዚ ፀገም የብሉን ብዝብል ድዮም ሲ ሱቕ ኢሎም ብድፉን እውን ፀልእዎ ኣለዎ ተልካ ግን ብድፉን እውን ፀልእዎ ግን ሪኤ ኣለኹ ኣነ ማለት እዩ። ንፅምዶ ማለት እዩ። ሱቕ ኢሉ ብድፉን ንኣብነት ኣብቲ ቅፅል ኢሉ ዘሎ ሓደ ክልተ ቪድዮታት እንዳሰማዕና ክንከይድና ሓሊፉ ዘሎ ቪድዮ ክንረኽቦ ኢና ማለት እዩ። ውዱቕ ትኸውን እዚኣ ሃኒ። ፎር ኤግዛምፕል ሕጂ ንኣብነት ሓደ ካብ ሃብታም ሃገር ዝመፀ ሰብ እንድሕር ሓደ ካብ ሃብታም ሃገር ወይ ካብ ርኽብቲ ሃገር እንድሕር መፅዩ ዌር ፍሮም እዩ ዝበሃል። ሕጂ ኣነ ከዓ ከም ሚልዮን ኤርትራዊ መጠን ከዓ ነግረካ ሚልዮን ኤርትራዊ ተባሂለ ክኾርዕ እየ ዘለኒ። ኣነ ከምኡ እየ ዝደሊ። ነፍሲ ወከፍ ኤርትራዊ እውን ክኾርዕ እየ ዝደልዮ። ተረዲእካ ንሸላ ሓወይ? መንግስትና ሕጂ ክነግረካ እተው ህዝቢ ኤርትራ በቃ እተው ንውትድርና 1000 ዶላር ክገብረልኩም እየ፣ ገዛ ክህበኩም እየ፣ ነፍሲ ወከፍ ከም ናይ ጆብ ሴንተር ክገብረልኩም እየ፣ ደሞዝ ክገብረልኩም እየ እንተዝብለኒ ኣነ እብለካ ኣለኹ ቀዳማይ ይምለስ። እንታይ ይዛረብ ኣላ? ቀዳማይ ይምለስ። ንዓደይ ሃገረይ ቀዳማይ ይምለስ። እንድሕር ኩናት መፅዩ ክትከትት ይኽስኺ ዋላ ኮይንክ እናለመንኪ ክትነብሪ ኣብ ዝኾነ ኮይኑ? ኣነ ፅፍሪ ይሰድድ ዋ ነብሰይ ክፈቱ መዓት ትላገፅ ኣለኹ እንታይ ኣይከይድን ኣነ ትሕቲ መሬት ሕባእ ትላገፅ ኣለኹ ኣነ ፅፍሪ ይሰድድን ኢለካ እየ። ብዙሕ ኣታ ሓተይ ንህዝቢ ክትኸቲ። ንሃዋርያ ቅዱስ ጳውሎስ በተሓሳስባ ይበልጾ እየ ክትብል ሰሚዐካ። እዎ። ብኸመይ ኢኻ ትበልጾ? ኤርትራዊ ጽፍረ ይሰድን እየ። እሺ፣ ንሃዋርያ ቅዱስ ጳውሎስ ህልኹ፣ ምስ ሃዋርያ ቅዱስ ጳውሎስ ይህልኹ ዘይወድእ ሰብ እዚ። ምዃነይ ጥራሕ ክበልጾ ግባኣኒ። ንሃዋርያ ቅዱስ ጳውሎስ? ያ። እንታይ ኢና ንሕና ኤርትራውያን? ኤርትራውያን እዚ ኢልካ ብስጋን ደምን ወይ ኣእምሮ ክትምርምሮ ኣይትኽእልን። ኤርትራውያን ማለት ሲ ሓደ ፍሉይ ተልእኾ ኣለና። ልኡኻት ኢና ኤርትራውያን። ኣብ ዓለም ሲ ልኡኻት፣ ስደተኛታት ኣይኮናን። ንሕና ኤርትራውያን ልኡኻት ኢና። ተልእኾ ኣለና። ንሕና? Of course። ናቕፋ ሲ ልዕሊ ዶላር ትመጽእ። ናቕፋ ሲ ቅዱስ ባጤራ ዝኾነሉ ዘመን እውን ቅዱስ ባጤራ ክኸውን ይኽእል ዝብል ግምት ኣለኒ። ቅዱስ ባጤራ እንታይ እዩ? እንታይ ኮን ይገዝእ ይኸውን? ሕጂ ለምቅነ ደሊ ሓደ ናይ ገነት ቪዛ ገለ ኢሎም ኣለዉ። ኣብኡ ዶ መተዓዳደጊ ዶ ኮይኑ ከገልግል ይኸውን እቲ ቅዱስ ባጤራ ዝብሎ ዘሎ? እንታይ ኢና ንገብሮ? ዋ፣ ለምቅነስ ወደይ ብስሩ። ምክንያቱ ኤርትራውነት ሲ ፍሉይ እዩ። እዛ 2019 እውን ተስፋ የብላን እምበኣር ኢሉ። እምበኣር ተስፋ የብላን እዛ ዓመት እውን። ኣረ ግደፉ፣ ግደፉና እባ። ፍሉይነትና ብዙሕ ኣሎ። ሕጂ፣ ኤርትራውነት ኪኖ ተኣምር እዩ ማለት እዩ። ተኣምር ኖርማል እዩ። ዕውር ልቢ የሕዊ ኤርትራውነት። ዋ፣ ሓደ ጽሉል ኣምጺኹምሲ ክንደይ ኳላ ለባም፣ ክንደይ ኳላ ጽን ኢላ ክፍላ ክሰምዕ ትደሊ፣ ክንደይ ኳላ ቁም ነገር ክሰምዕ ትደሊ። ዋ፣ ሕጂ ነዚ ስሚዕኻያስ፣ ዋ፣ ናቱ ምጅናን ከይኣኽለናስ ነቲኦም ሰማዕቲ ከኣ ስሚዕኹም ናቱ ገይሩ ከጀኖም እዩ። እቲ ዕላማ ከመይ እዩ? ዋ፣ ማለት ሓደ ክቡር ስነ ጥበባዊ ቶማሲ ምሳኻ ዝኸይድ፣ ገለ ክተምጽእ ገለ ገለ ምሳለካ ዓጃው ንዓጃው ጥራይ ዝሓቶ ዘለዎ። ላ፣ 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 ካብ ኤርትራ ወሪድኪ ናይ ብሓቂ ክድኺ። ይብለካ ኣለኹ እኮ ዓዶም ኣብ ትግራይ ነይሮምስ ኸዚ ናብ ኤርትራ ኣትዮም። ኢለ። ኣነማ ትግራዋይ ልባ ወሊዳ። ኤርትራዊ ዘይብለክ እናገበረ ወላ ሓንቲ ግዜ ዳ ዘይነግረክ ስበ ገይሩ እሞ ክብለኒ ትግራዋይ እዩ ነይሩ። ኣብ ትግራይ መሬት እንድዩ ነይሩ። ኸዚ እኮ እዩ ድሕሪ ጽምዶ እኮ እዩ መሬት ናብ ኤርትራ ለለኻ ተኸይዱ ልመጽእ ለመጽእዎ ዶ ሓምሳይ ገለ ዓዲ ትርለኻ ኸዚ መንግስቱ ልተሰሓሐት ውስ ንሕና ለናይ ሸለፍ ስሕተት ገጢምና። ጎጃ ዓርከይ፣ ብስሩ ከምዚ እኮ ታሪክ እኮ የለ። እዚ እኮ ታሪክ እኮ እዩ፣ ብስሩ መጽሓፍ የጽሓፍ እኮ እዩ። መንግስቲ ብተዋእስዎስ፣ ሸለፍ ተሰሓሒትካስ ሕሰቦ፣ እስኻ ትግራዋይ ላልካ ካብ ኤርትራ ኮይኑ። እዋ። ንጽምዶ ከምዛ ሕጂ ግርም። ንጽምዶ እንታይ እያ ማለት? ንጽምዶ ንኣብነት ሓደ ሓደ ሰባት ንምንታይ እዮም ዝቃወምዋ? ንጽምዶ ንምንታይ እዮም ዝቃወምዋ ማለት? ንጽምዶ፣ ከምቲ ኣነ ሕጂ ንጽምዶ ዝቃወመላ ረብሓ ዲፋይን ኣይገበረትን። ረብሓ ዲፋይን ኣይገበረትን ክብል ከለኹ ናይ ሓሶት ረብሓ ንቕድሚት ኣምጺኣ ናይ ሓሶት ጎስጓስ ጌራሲ ብውሽጥስ ካሊእ ተልእኾ ሒዛ እያ ትንቀሳቐስ ዝብል ጥርጣረ ስለ ዘለኒ ንጽምዶ ዘይድግፋ እምበር እቲ ንቕድሚት ጌራቶ ዘላ እቲ ተኸዲናቶ ዘላ ማልያ፣ ንሱ ኣይኮንኩን ጸሊኤዮ። ምኽንያቱ ፍቕሪ እዩ ዝብል ንሱ ዋላ ሓንቲ ጸገም የብሉን። ግን ንሱ ኣኪባ ሒዛቶ ዝመጸት ናብ ትግራይ ግን ከምዚ እዩ። ብላዕሊ ከምዚ ዝኾነት ታኒካ ተትኾን ጽምዶስ መብራህቲ ብላዕሊ ሽምዓ ኣብሪሃ ገለ ሒዛስ ኣብ ውሽጣስ ጓህሪ ሒዛ ኣላ እየ ዝብል ዘለኹ ኣነ። እቲ ጓህርስ እንታይ ክገብር ኣድለየ? እታ ሽምዓ ጥራሕ እንዶ እያ ናተይ ሕቶ ማለት እዩ። ንኣብነት ገለገለ ሰባት ግን ንጽምዶ እስኪ ብኸመይ ይርእይዋ? ካብ ዝጸናሕኩ ነዛ ይኣክል እንተ ደኣ ብመዐቀኒ ናይዘን ሰለስተ እዚአን ጌርካ ዓቂንካዮ ብእማውነት፣ ብልኡላውነት፣ ብፍትሓውን ዴሞክራሲያውን ምሕደራ ትብል እንተ ደኣ ኣብዚኣ እንተ ደኣ ኣእቲኻያ እታ ሊትመስ ቴስት እንተ ደኣ ኣብዚኣ ኣእቲኻያ ነቲ ናይ ኤርትራ ነሽንሁድ፣ ከምዚ ይዘርጋ ይብለካኒ ግን ዘቕሕር እዩ። ስን መጀመርያ ኣብ መንጎ መንግስትን ኣብ መንጎ ክልልን ምዃኑ እቲ ሓደ። ካልኣይ ኣብ መንጎ ትግርኛ ዝዛረብ ናይ ኤርትራን ትግርኛ ናይ ዝዛረብ ናይ ትግራይ። እወ፣ ሕጂ እታ ጽምዶ መሰረታዊ ስሕተታ እንታይ እዩ? ስምዕዎ፣ መሰረታዊ ስሕተታ ኣብ መንጎ መንግስትን ክልልን ምዃኑ። ኦኬ፣ ትመስል እያ ነይራ። እታ ካልኣይቲ ዘላ ግን ጸገም ኣላታ፣ ጽላኣት ኣላታ፣ ማለት ዘይተዋሕጠትሉ ነገር ኣላታ፣ ተሰንቂራቶ ኣላ። ኣብ መንጎ ትግርኛ ዝዛረብ ናይ ትግራይን ኣብ መንጎ ትግርኛ ዝዛረብ ናይ ኤርትራን ዝዛረብ ምዃኑ፣ ኣብ መንጎ ተጋሩ ዘይትብል፣ ኣብ መንጎ እውን ኣይበሃልን፣ ዊዝኢን ተጋሩ እዩ፣ ኣብ ውሽጢ ተጋሩ እዩ ትጽምዶ። በለ ጸቢቐ ክነግረካ ማለት እዩ፣ ኣብ ውሽጢ ተጋሩ ኢና ኣሎ ብሓጺሩ። እንታይ ዓይነት ከምዚ ዝኣመሰለ ማለት እዚ ብምግባሩ ሲ ቅርሕንቲ ይፈጥር። እንታይ ኢሎም እዩ፣ ንምንታይ ይቀርሓን? ኣነስ ኣሕዋተይ ዓፋር ክልቲኦም ኣብዚ ዘለዉ፣ ኣብ ኤርትራ ዘለዉን ኣብ ኢትዮጵያ ዘለዉን ዓፋር እዮም፣ ዓፋር እዮም። ተጻሚዶም እንተተራኺቦም ሲ ኣነ እንታይ ዝኮሪ ኣለኒ? እንታይ ይኮርየኒ? ብልየን ምስ ብልየን ተተራኺቦም፣ ምስ ኣገው ተተራኺቦም እንታይ ይኮርየኒ? ኩናማ ኣለዉ፣ ምስ ኩናማ ተተራኺቦም ሲ ኣነ እንታይ ይኮርየኒ? ብሄረሰብ ሳሆ ኣሎ፣ ሽቡ ማለት እዩ። ተተራኺቦም ምስዞም ኣብ ትግራይ ዘለዉ እንተተጻሚዶም ሲ፣ ርክቦም እንድሕር ገይሮም ሲ ኣነስ እንታይ ይኮርየኒ? እንታይ ዝኮሪ ኣለዎ እዚ ደኣ? ማለት ትግርኛን ትግርኛን እንትኾን ተሎ እንታይ ፍሉይ ዝገብሮም? እቶም ካልኦት ብሄራት ዶ ይራኸቡ ኣይነበሩን? ኣለዎም ዶ ናይ ባዕላቶም ዝኾነ ናይ ዋትስኣፕ ግሩፕ ዶ ናይ ቫይበር ግሩፕ ዶ በቲ ናይ ቀደም ጀሚሩ ናይ ፓልቶክ ዝርርባት ነይሮሞም ድዮም? እንታይ እዩ ማለት እዩ? ኣብ ትግርኛ እንትበፅሕ ተሎ ሲ እንታይ፣ what's happening? ፈሪሕኻ እንድሕር ኮንካ እውን ክውሕጡና ይኽእሉ እዮም ዝብል ጥርጥር ከም ዘሎ ኣነ ቀዲመ ኣፀቢቐ ይዛረብ እየ። ግን ከምኡ ኖ ሞር ከምኡ ኢሉ ዝብል ግዜ ተመሊሱ ዝመፅእ ኣይኮነን። ንሱ ኣይኮነን እቲ ፕሮብሌም። እቲ ፕሮብሌም ዋላ ክትፅውዕ ከለኻ እውን እቶም ኣብ መንጎ ትግርኛ ዝግበር እኳ ከይትብል ሲ ኣብ መንጎ ኣብ ትግራይ ዘለዉ ተጋሩን ኣብ ኤርትራ ዘለዉን ገለገለ ይፈሊ እዩ ዘሎ። ከምኡ ዝመሰሉ በሃማት ከዓ ስለ ዝረኸበ ክዛረብ ከሎ ከምኡ ስለ ዝሰምዕዎ ሓጎስ ገብረ ማርያምን ተስፋኣብ ገብረ ማርያም ዝበሃሉ ደቂ ገብረ ማርያም ምዃኖም እንተይተረፎም ሲ ኣሕዋት ኣይኮናን ዝብልዎ ሰባት ስለ ዝረኸበ ምንም ክገብር ኣይከኣለን። ከምዚኦም ዝኣመሰሉ ሰባት እውን ኣለዉ ነቲ ፅምዶ ዝፀልእዎ ማለት እዩ። ዌል ፅምዶ ብመሰረቱ መዓር ዝተለኸየ ውሽጣዊ መርዚ ስለ ዘለዎ እዩ። ከምኡ ንሱ ከዓ እንታይ እዩ፣ ምስ ብዕራይ ዝለመደ ዝወዓለ ኣድጊ ገለ ዝብልዎ ኣሎ ሓቂ ምስላ፣ ህላቲ ዘይለመደ ጥራጥ ለመደ ዝበሃል፣ ምስ ኣድጊ ዝወዓለ ዝራቢዒ። ምስ ህግደፍ እንተተማኺርካ ሲ ለውጢ ስለ ዘይመፅእ እዩ። ምክንያቱ ንሱ ዘለዎ ተመክሮ፣ ዘለዎ ኤክስፔሪንስ፣ ዘለዎ ናይ ህይወት ልምዲ፣ ከም መንግስቲ፣ ከም ስርዓት ዘለዎ ኮምፓቲብል ዘይኮነ ዓይነታት ስርዓታት፣ እቲ ሓደ ብዲሞክራሲ እናተመርሐ ፀኒሑ፣ እቲ ሓደ ብዲክታተርሺፕ፣ እሞ ካብዚ ወፃኢ ከዓ ኦል ኢን ኦል ደይ መደይ ኢልካ ፓወር ኣብ ኢድካ ውሽጢ ኮንትሮል ጌርካ ኢኻ ንዓዲ ኣዕኒኻ ክትመርሓ ዘለካ ኢሉ ዝሓስብ ሰብ፣ ምስዚ ዝመርሖ ሓደ ሰብን ምስ ካሊእ ናይ ዲሞክራሲ ጭላንጭልን ተስፋን ኖሃውን ዘለዎ ዓዲ ዝነበረ እዩ። ኣብ ትግራይ ሲ ድሌትካ ተዛሪብካ ድሌትካ ገለ እንተትብል ትእሰረሉ ኣይነበረን። ሓቂ ንምዝራብ ማለት እዩ። ብተግባር እውን እንትትንቀሳቐስ ሲ ክሳብ ክንድዚ ፖለቲካዊ ተቃውሞ ሃኒፅካ፣ ናይ ባዕልኻ ቢሮ ሊካ ከፊትካ ትወዳደር ትኽእል ኢኻ። ዋላ ንቕሓት ናይቲ ማሕበረሰብ ገና ናብቲ ዝድለ ናይ ዲሞክራሲ ምዕባለ ኣይብፃሕ ማለት እዩ። እዚ ግን ሕጂ ከምዘየለ ኦል ኢን ኦል እቲ ዝገበሮ ውግእ ንትግራይ ሻዕብያ ሰራዊት ይብሉ ነይሮም ይበሃል። ንሻዕብያ ን30 ዓመት እንድሓር ክንመልሰኩም ኢና ኢሎም እዮም ነጊሮምና። እቶም መራሕትና እውን ንሳ ኢና ሰሚዕና። ግን በቲ ሽዑ ዝገበርዎ ኣይኮነን እንድሓር መሊሶምና 30 ዓመት። ሕጂ ሻዕብያ ኣብ ትግራይ ኣትያ ትገብሮ ዘላ እንተመሓላልፎ ዘላ ስርዓት ሊትራሊ 50 ዓመት እንድሓር እዩ መሊስዋ ንትግራይ። ሓቂ ንምዝራብ ማለት እዩ። ምክንያቱ እዚ ፖለቲካዊ ኣካይዳ ከም ባህልን ከም ናይ ማሕበረሰብ ኣተሃናንፃን በዚ እንድሕር ዳ ቀፂሉ ወደሓንኩም ዘብል እዩ። ምክንያቱ እዚ ንምህናፅ ብጣዕሚ ትካላት የድልዩ እዮም ነይሮም። ትካላት ድማ ኢንዲፐንደንት ክኾኑ ይግብኦም ነይሩ። ትምህርቲ፣ ናይ ምዝራብ ነፃነት ወዘተ፣ ሚድያ እዩ ነዚኦም ዝሃንፆም ነይሩ። እዚኦም ኩሎም ንክትሃንፆም መዓት ግዜ ይውድኡ፣ ንክትዕንዎም ግን እንሆ ዓመታት ኣብ ዘይመልአ ፅምዶ ዓመትን ገለን ገይሩ ኣሎ። ኣብዚ ዓመት እዚኣ ውሽጢ ኣወል ስዒድ መፂኡ ናብ ናይ ትግራይ ጉዳይ ኣፍሪስዎ ማለት እዩ። ሶ እዚ ጉዳይ እዚ ተማሂርና፣ እዚ ተማሂርና ማለት እዩ። እወ ኣዶ እንታይ ይበሃል? ጓላ ነዶ ሕርሲ ምሂራታ ዝበሃል ኣሎ። ኣምሂሮም ማለት እዩ። ኣምሂርናዮም፣ ኣምሂሮምና ድዮም ኣምሂርናዮም፣ ሓደ እዩ ማለት እዩ። ሓደ እዩ። ኦኬ። ናይ ሎማዓንቲ ቪድዮ ነዚ ዝመስል። ክሳብ መወዳእታ መደብ ተኸታቲልኩም ሃናፃይ ርእይቶ እንተለኩም ማለት እዩ፣ ኣብዚ ናይ ኮሜንት ቦታ ከፍ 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 ኣቢልኩሞም ክትከዱ። እንድሕር ደኣ ነቓፋይ እንተኾይኑ ርእይቶታትኩም ከዓ ሃናፃይ ዘይክኸውን ይኽእል እዩ። ሃናፃይ ዝብሎ ኣነ ክሪቲክ ኢንክሉድ ዝገብር ስለ ዝኾነ ማለት እዩ። ፅቡቕ እዩ። ካብዚ ወፃኢ እውን እንድሕር ኣለኩም ኮይኑ ርእይቶኹም ኣስፍሩ። ነቲ ቻናል ግን ንዕብየቱ ሳብስክራይብ፣ ላይክ ጌርኩም ኣባላት ትኾኑ ብመምበርስ ማለት እዩ። ኩሉ ግዜ መምበርስ ዝኾኑ ውሕዳት ሰባት እዮም ዘለዉ። ሶ መምበርስ እንድሕር ደኣ ኮይንኩም ከዓ ሞር ቻነል ናብ ዝኾነ ደረጃ ክዓቢ ይኽእል እዩ። And ሱፐር ቴንክስ እውን ንባዕሉ ኣድላይ እዩ ኢለኩም። ብዙሕ ግዜ ከመይ ኢና ሱፐር ቴንክስ ክንህብ ትብሉ ሰባት እንተሊኢኹም ደስ ዝበለኩም ጊፍት ኢኹም ትህቡ። ዋላ 5 ዶላር ይኹን 1 ዶላር ይኹን I don't care about፣ ግን I need the motivation behind። So ኣብዚ ኮሜንት ማለት እዩ፣ ላይክ ናታትኩም ኮሜንት ፒን ክገብሮ እንድሕር ደኣ ኮይነ ኣብ ላዕሊ ፅቡቕ ርእይቶ ፅሒፍኩም ሱፐር ቴንክስ ከዓ ምስኡ ኣሶሽየት ጌርኩም ተሊእኩሞ ማለት እዩ። ባዕሉ ባይ ዲፎልት ኣብ ላዕሊ ክቕመጥ እዩ ማለት እዩ። ቢካዝ ከምኡ ስለ ሴት ስለተገብረ። ልዋም ቅነ ክኾነልኩም ይምነ።